ፈለማ ጣዕሚ ንእስነትን ፍቕርን ኣብ መወዳእታ ድማ ብንብዓት ዘጠልቀየ ንጃክ ወኪሉ ዝተዋሰየ መንእሰይ ግና ኣብ ልቢ ኣፍቀርቲ ፊልም ክሓድርን ደድሕሪ ዘሰርሐን ፊልምታት ዞኽ ክብሉን ይቐሲብዎም። ብፍቕራዊ ዝጀመረ ጠባይ ከዓ ተቓላሳይ፣ ነጋዳይ፣ በታኽ፣ ጨካን፣ ተዋዛያይ፣ ሰኽራም ኮታስ ኣለዉ ዝበሃሉ ጠባያ ተላቢሱ ንኣፍቀርቲ ፊልም ክሳብ ለይቲሎም የገርምን ንብዙሓት ሽልማታት ክዕወትን በቂዑ እዩ። ሊዮናርዶ ዲካፕሪዮ እዚ ኦስካር ዝፈንፈኖ ንጉስ ሚም መልኩዕን ሲንግልን በጀ ዓለምናን እትመዋትን ብዝብል ቅጽላት ኣስማ ዝጽዋዕ ብሉጽ ተዋሳኢ ሊዮናርዶ ዲካፕሪዮ መን እዩ?